تأزيو حق السب أب عالم بلوز هوت قدس أمعات أوسبيج صحفي إيدي جاكم ترجم بنجاش أسفها تراخي يوناس هايلم أبو أتوم أسرات سبقتنا نستن يفليوم كاباتهم زاجيت مس حايلهم زنبرو كم جلايو كساب زموت خجلجلو ناب أوسبيج يسددو كالوتون بقطتا نابتي نايجاز كفلتات يسددون يفليوم اتحد وجن مالت أب جهنم حدش هوت مجماريوم اتخالق دما أب تسلمات زسق موتيوم ناب زبل بلني منجل نابين نعمل كتم ناب تبل بولو نبوي ناب كالا أنفت نابتا أسرات اتتصعنز نبرت مكينا بمملكات كوابوي كفل سلازيد لهم كابت حد مسمر ناب تخالق ستاتي لوزعي أب دحريهم تسرعكم أبتا مكينا دارغا خبزح كبل أو دويلهم كابز نبرو كراخور منجل حدا وتحدر على ليني أتا إلونا نسوم ناب تخد خيداي نغرك عندي نسو ناب أوسبيش ناب زقتو عمل كتم بتا مكينا ايت خيدنيخا ورام حاتتكو أنا سلامنتاي أبوي عبس لزخنة بمكينا خيد كم زخنة أنا جن بأجري كم زخيد نجرني اتخركر ازي قبل مجلس بمخانو كابون لعلك حتى تايتلخن بتا مكينا خيدة انت زنبر متى أطلكن يرى أتام عالتي دكتور يوسف منجل نسرح صبع عقرعة مزلنا 248 سبات مريضو نام معسكر سددنا نابت معسكر تخب كيبنا خدنا كداون تناوزينا ناب حدا كنأكبونا قرنا ناب حانت نشتمع حساب خفل مريحمنا كلاتنا عبتها تصباب بوتا تجاقنا أنا بفرحة وحيدة مخنياتو انتاي كمت مخانو افلت نباركو قدم أبا بنش والد كفت أمرئي أتوم نازي تتصاورنت نخفتن يوم أبزات سألام كأزح زخونة سأباب جزع نمعالتات كنشجرينا بزد خمنا أتوم نازي كرعدنا دمت كباب بلوم زخونة نجر كزارب يوم إسات ويغاز يبلو وين حد أسر يوقعومو أتوم كالو أترعدهم بهدما أتوم أسراتنا نحد حدهم يتحماتلهم نفس وكف قصر من نزلو قراص ورا التواهبنا اتا قصر مس نطفا كنحنا كم زخنا نغورنا مسكورتن كالوت اب بچن والد زفلطوم كلته سباتن حدا مدب اوصاكم ابز خفلي كندي كم انصنح ينفلطنينا سلاز دما دو انبللو خرنا كنركبالنا بلكم كلت خبانا حقوقهم لمندق هيبهم حلوا يخونو كالوت كلته اب دحريهم كدقسو يخلو شعو بخوم نقاير بالكوام سلسة معالتن سلسة ليتن كوم قبرنا اتوم نازي بتخياتالي رعد نزيحهم كله اتي كوابنا بتسألمات ننحد حدو كتحماتلن كله كلت خابانا نتوم كلت خالقوت يكرخلهم سلسة معالتن سلسة ليتن اوياتن نايدم شتان نبرم مبرحت مستملسة كابتم همازقتنا 248 سبات 18 مويتم نبرون حارسب كابا يروحو أبزي كونه بوتاز نبره بسب تزاقيتو عينون تونغولجيلو أبغوزو تقليلو نبرم قصري مساي كم زلان مفلات إيدي مزرقحكو كاب كبدي إيدي دم كفسس رأخم نتو ورقة تاتريرس لزاقتكو أتي مسمار قربتي بسعو نبرم اتوم نازي ناب حدا خفلو وسيدم سماياوي حنصا زلو الرقيق بطوط التسرحة يونيفورم مسؤول سامع قابعن هابوني اتا اورا اتي زلا قصري اب دحريت اتي زلبسو يونيفورم تلطيفا نيرا قصيلوم متان كين قساقس ايدي امن طلطل اتيوم اتا قصري كم زي تحسس غيروم بچكانه وقيطوما باشحت مرافق كم اتواقعخو مرير قانزا غبرلي ملحسي متان كينكس ابسني كارقرا ጭራ ሞራአት ሂቦምኒ ኣብታም ድራዊት ገሃነብ እዚኣ እታዘርኸብ ኳሕያውነት ድሕሪ ክልተ መዓልቲ ኣቦያቤ ከም ዝኸደ ክነግረኒ ነቲ መኮነን ናይ ኤስኤስ ሓተትኮ ንሱ ብኢደይ ሒዙ ኣብ መንጎቲ ገዛውቲ ወተሃደራት ምናልባት 50 ሜትሮ ወሲዱ ከም ዝበለኒ
أتي أبا معدو زلو تكتري أدو لخا نابيو أبوها خيدو أدي خاون مسؤو نام نايقاز كفلن مكات الرسان زختام مخانيز فلت كله بزكات أميم ولدي مويت أميم أنا كابز فلت سبات اتحيالن حياوين أبوين حجي زغرت رايكوين تريفهم أتانايك أبر خبرون أيتوهبن أدي مسكنيت الدي نفقرت ولاديتي دحام كوني كبلا قعد لا يرخبكن نفس وكف علت أب حواتي ينافقه كل جزء اللي تخساب حج بزعبة أحلم حد أوان تبرها بيرت صوعة نشتون كله أتا أنكوز دلاز نبركو مسأ مخان ترايو جزء مسأ خحلفو بقى عرب دحر أتري التدالو تشلخ بلع في الشخت آخري حجيقن بفتم هاي كريوني فتم في الشخت يلبون تحر دقيم بقى خيدا نقيلة كاباي تسريعة زولون نجر كفيلة حنساب كرياك حسب كل زحلف معلت بفتم يلبون لو من عدل نتليوكا بجخا ناب بيتكا خيتكا نديخا معرخن دي كم تفكرها نقرا إذا نديخا نقرا حج نستعرار خكاون كومو نقرو إيدي ترايو ندي أخ نقرا زيكل معرف شدشتم حدا نفعركي على ميوم هندبت كل نجر سئنام سدرا بيتي موياين اتاز ترفت امنت ابسب اونتن اتحنتي نتي فوتسم دقيمة زي رئي هوت مزهاخرت خونني قل فيت رايك حز تفقيد اللي سبات ناب اوسبيش اقرم كمبرون كلو اتم نازي نزخونو زوننو نجرات بتم ايهوداوان قلايو شك قالو نخممه ناب فولي بوتاي وسدوهم نبرون نحنا اتم اسرات نتبوتا كندا نبلو نبرنا كندا كما سلاماوي سفرة كله اب هيوت زدلي صبوق نغرات مغبي غنزب سلماتن بزح زركبا هاجر سلنريا كلتي زوننو زنبركو تسريقو ناب كندا توسدم كاب كله زخفأ كبرتي تقنطيطو هتلر نخلتي اب عالم زلو شجرات ناب ايهوداوያን አላጊቡ እታናይ ጽልእ መጽሐፍ መይን ካምፓፍ መጽሐፈ ንሕና ክንዋርድ ብዛዕባ ዓለም ሕልማዊ ዝኾነ ትሕዝቶ ቀሪቡ ኣበላልዓና ከም ሓሰማ ከም ኣላብሳና ጨርቃም ኣብ ዓለም ጽሉኣት ህዝቢ ሕጂ እቲ ነገር ሓቂ ኮይኑ ቁጽረይ 172338 ነበረ እዚ ሕጂ እቲ እንኮመነተዩ ንሳቶም ዋላሽም ካም ዝምንጥሉኻ ካብ ሽዑ ሰብኣ ይኮንካን ንስኻ ብዝግታ ናብ ሓደ ገዚፍ መቕተል ሰብ ማሽን ክትዝወር ማርሻ መኪና ጥራይኻ እታ ቁጽሪ ኣብ ኢደይ ክውቅጥዋን ከለው ብሰላሕታ ክመውት ተፈሪደ እንተኾነ ቅድም መንፈሰይ ክኣትሉ ደለዮም ካመላ ኤውሮጳ ሃንጋሪ ፈረንሳይን ሩስያን ምዝመጹ 400 አይሁዳውያን ኣብ ኣባይት ወታደራት በረከታት ኣቕመጥ ነበርኩም እስራት በዓሌትን ብምድብን ዝተፈላልዩ ነበሩ አይሁዳውያን ኣብዚ በረካ ናይ ፖለቲካ እስራት ንሂትለር ኩላህና ሓደ ነበርና እንተኾነ ካብ ብዙሓት ዝተፈላልየ ሃገራት ደርብታትን ሞያን መጺና ኩላትና ብሓባር ተሓዋዊስና መብዛሕትና ሓደ ዓይነት ቋንቋ እንዛረብን ኢና ውሕዳት ጥራይና ሓብራዊ ነገር ዝነበረና ንዓይ ምስከም ዝመብዝሖም ዘይፈልጦም ካብ ብዙሓት ሃገራት ምዝመጹ ክእሰር ከቢድ ነውጽ ነበሮ እታ ሓንቲ ብሓባር ትጠምረና አይሁዳውነትና ጥራያ ዋላ ዝውን ንዓና ዝተፈላልየ ትርጉም ነበሮ ገሌና ኣዝና ሃይማኖተኛታት ነበርና ካልኦት ከም ዝኸማይ ቅድሚቲ አይሁዳው ምዃን ሓደገኛ ምዃኑ ብዛዕባ አይሁዳውነትና ሳሕቲና ንሓስብ ዝነበርና ኣነ ኣብ ዛዕባ ኩሉ ግዜ ሕቡን ጀርመናዊ ነበርኩ እዚዩ ድማ እቲ ናባና እተፈጸመ እንታይ ከም ዝፈጥሮ ንዓይ ዕብዳን ዝቆጽሮ ኩሉ ሰብ ንምንታይ ይላሓትት ንምንታይ ብኸመይ ሰባት ምስኦም ብሓባር ናብ ስራሕ ዝወፈርኩ ምስኦም ተማሃርኩ ስፖርት ተጻወትኩን ናብ ኣራዊት ይኾኑ ሕጂውን ይርዳኣንን እዩ ብኸመይ ሂትለር ካብ ዓሮኽ ጸላእቲ ክፈጥር ክኢሉ ሱልጥናት ሰባት ናብ ብደዎም ዝሞቱ ዞምቢ ይሰብኣዊ ቀይሮዎም ከምዚ ዓይነት ጽልእ ክትፈጥር ብኸመይ ይከኣል
ኦስፒች ማዓስከር ሞት ያ ነይራ ንጉሆ ተንሲእካ ናብ ዓራትካ ክትምለስ ምዃንካ ብፍጹም ኣይትፈልጥን ኢኻ ዓራት ስለ ዝነበረና ይኮነን ንቑመት ካብ 8 ፊት 2 ሜትሮን ረብዕን ኣብ ዝውሕድ ብተሪር ጣውላ እተሰርሐ ኣብ መንደቕ ዝተራገበ ዓራት ኢና ንድቅስ ነበርና ኣብ ቀስሒ ለይቲ ብዘይ ፍርናሽን ኮቦርታን 10 ሰባት ኣብ ሓደ መስመር ንድቅስ እቲ እንረኽቦ ሙቐት ካብ ካልኦት ሰባት ጥራዮም ከማ መዕቆር ዝተቐመጡ ንኣሽቱ ዓሳታት ብመስርዕ ተዓኻሊልና ንድቅስ ምክንያቱ እዚ ጥራዩ ሓደ ናይ ብህይወት ምጽናሕ ኣገባብ ኣዝዩ ዝሓልዩ 8 ዲግሪ ሰንቲግሬድ ትሕቲ ባዶ ጥራሕ ነፍስኻ እንተደኣ ኮንካ ክትሃድም ስለ ዘይትኽእል ጥራሕ ነፍስና ክንድቅስ ንግደድ ነበርና ዝኾነ ሰብ ለይቲ ናብ ዓይኒ ምድሪ እንተደኣ ኸይዱ ኣብ ምምላሱ ናብ ማእከል ናብቲ ኩምራ ሰብ መታን ከኣቱ ነቲ ኣብ ቀዳማይን 10 መስመር ሰብ ክደፍኦ ኣለዎ ከምኡ እንተዘይገይሮም እቶም ኣብ ጫፍ ዘለዉ ሰባት ብዛሕሊ ክደርቅዮም ካብቲ ኣብ ደገ ዘሎ መስርዕ ኣዝዮም ዝረሓቑ ምዃኖም ነፍሲ ወከፍ ለይቲ ካብ 10 ክሳብ 20 ሰባት ይሞቱ ነይሮም ኩሉ ግዜ ህይወትካ ንምድሓን ኣብ ትገብሮ ፈተነ ኣብ ቅልጽምቲ ኣብ ጥቓኻ ዘሎ ሰብ ትድቅስ ክትንስእ ከለኻ ድማ ብዛሕሊ ደሪቑ ዝሞተ ኣዒንቱ ፍጢጡ ናባኻ ክጥምት ይጸንሓካ እቶም ነታለይቲ ብህይወት ሰገርዋ ናብቲ ኣብ ጊላዊ ዕዮ እሱራት ዝምርኮስ ፋብሪካ ጀርመን ቅድሚ ምኻዶም ብዙሕ ሕልማይ ነብሶም ተሓጺቦም ኩባያ ቡንን ሓንቲ ወይ 2 ባኒ ይወሃቦም ብዙሓት ካብተን ክብሪ ዝወሃበን ኩባንያታት ጀርመን እንተላይ እተን ሎሚ ኣብ ስራሕ ዘለዋ ንዓና ንመኽሰብ ተጠቒመናልና ናብ ስራሕ ንምብጻሕ ብሓለዋ ተኸቢብና ሓደ ሰዓትን ፈርዓን ንኳዓዝ ነበርና ክንምለስ ውን ከምኡ እቲ እንኮ ካብ በረድን ማይን ንፋስን ዝከላኸለልና ዝነበረ ረቂቕ ዩኒፎርም ለቢስና እቲ ብዕንፀይትን ቴንዳን እተሰርሐ ጫማናን እዩ እቲ ጫማ ወዴ ሓንቲ ስጉም ትኽረግጽ እንከለኹ እቲ ብሕማቕ ኣገባብ እተጸርበ ዕንፀይቲ ናይ ጫማ ኣብቲ ሉስሉስ ክፋል እግረይ ክወግኣኒ ስምዓኒ ናብ ስራሕ ክንኸይድን ካብ ስራሕ ክንምለስን እንከለና ሓደ ሰብ ተዓንቂፉ እንተደኣ ወዲቑ ሽዑ ንሽዑ ይርሸን እቶም ካልኦት እሱራት ሬስኡ ናብ ገዛ ከምጽኦ ይግደዱ ኣብ ሓፂር ግዜ ሬሳ ኣዕሩኽትና ክንስከም ኣብ ዘይንኽእለሉ ደረጃ በጻሕና ስለዚ ባዕልና ከም ቃሬዛ ጌርና ዘመዓራረናዮ ነዊሕ ጨርቂ ጼርና ንኸይድ ነበርና ነቲ ሬሳ ምስካም ምስ እንስእን እቶም ናዚ ንዓና ውን ይቆትሉናዮም ይኹን እምበር ነቶም ካልኦት እሱራት መፈራርህ መታን ክኸውን ግን ካብ ስራሕ ናብ ቦታና ክሳብ ንምለስ ተጸብዮም ምስ ተመለስናዮም ኣብ ቅድሚኦም ዝቆትሉና ዝነበሩ ስራሕ ንምፍጻም ዓቕሚ ኣብ ዘይህልወካ ግዜ ንናዚ ካብ ጥቕሚ ወጻኢ ብምዃንካ ንሳቶም ይቆትሉኻ ቁራጽ ጨርቂ ኣብ ኦስፒች ማዕረ ወርቂ ክብሪ ነይርዋ ምናልባት ዝያዳ ክቡር ወርቂ ስለ ዘለካ እትፍጽሞ ብዙሕ የልቦን ብጨርቂ ግን ቁስልኻ ተኣስረሉ ሙቐት ክህበካ ኣብ ዩኒፎርም ክዳንካ ትሕዞ ወይ ንነፍስኻ ቁሩብ ንምጽርራይ ትጥቀመሉ ኣነ ብጨርቂ ካልሲ ሰሪሐ ነቲ ተሪር ዕንፀይቲ ናይቲ ጫማ ቁሩብትለይ ከም ዝመሓየሽ ገይረ ኣብ መዓራሬ እጥቀመሉ ነይረ እቲ ተሪር ክፋል ናይቲ ጫማ ኣብ ሓንቲ ክፋል እግረይ መታን ከየማህምነኒ ኣብ ነፍሲ ወከፍ 3 መዓልቲ ነቲ ዕንፀይቲ ይግምጥሎ ብኸምዚ ገባብ ብህይወት ቀጸልኩ እቲ ናይ ፈለማ ስርሐይ ብደብዳብ ቦምባ ዝዓነወ መኽዘን ኣጽዋር ምጽራይ ነበረ ሩሑ ኣብ ዘይኮነ ስፍራ ናብ ግንባር ዝለኣኽ ኣጽዋርን ተተኮስትን ዝኽዘነላ ዓዲ ነይራ ቀልሃ ዝተተኽሰ ቦምብታት ብኢድና ክንለቅም ናብቲ ዓዲ ተኸብኪብና ንኸይድ ነበርና እዚ ስራሕ ከቢድን ሓደገኛን ነበረ ኣነ ጎሂ ነበርኩ ጀርመናዊ ብምዃነይ እቲ ሓደ ኣይሁዳዊ መሳርሕተይ ኣይኣምነንን ስለዚ ድማ ሚስጥረይ ንነብሰይ ክሕዞ ከም ዘለኒ ቀልጢፈ ተመሃርኩ ኩርት ግን ዝተፈለየ ነበረ ወለደይ ሞይቶም እዮም ሓብተይ ካብቲ መሪጾም ዝወስዶም ዝነበሩ ሰባት ኣምሊጣ ምዃና ዝፈልጦ ይነበረንን ነቲ ናይ ቀደም ህይወተይን ሕጉስ ዝነበሩ ኩሉን ህይወት ብዝመልከት ኩርት ጥራሕ እዩ መዛረብተይ ኣብቲ እዋነቲ ካብ ዕርክነት ምስ ኩርት ንላዕሊ ዘገድሰን ነገር ከም ዘይነበረ ክነግረኩም ኣሎኒ ንሱ እንተዘይህሉ ወለደይ ምስ ተቐትሉ ብተስፋ ምቑራጽ ጥራይ ምሞትኩ ነይረ
ኣብ ዝተፈላለየ በራካታት ኢና ነርና እንተኾነ መዓልታዊ ኣብ ምሸት ተራኺብና ብሓንሳብ ንዕልልን ንንቀሳቐስን እዚ ቀሊል ነገር ንዓይ ህይወተይ ክቕጽል ንምሕጋዝ እኽእል እዩ ማለት ኣነ ዝግደሰሉን ብኣይ ዝግደስን ኣብዛ ዓለም ዝተረፈ ሰብ ከም ዘሎን ምፍላጠይ ኩርትን ኣነን ኣብ ሓደ ምድብ ስራሕ ብፍጹም ኣይነበርናን ጀርመናውያን ኣብ መሓዝ ጸብጻብ ኣዝዮም ጥንቁዓት ነበሮም ኣብ መላእ ጀርመን ናይ ዝነበረ ኣይሁዳዊ ሞያን ዝቕመጠሉን ቦታን ሓበሬታን ነበሮም እዚዩ ሓደ ካብቲ ጨካናትን ኣብ ምቕታል ስልጥናት ዝገበሮም ንኩርት ብዝምልከት ኣብ ኦስፒች ብዕድል ጸብጻብ ኣይነበረን ንሱ ካብታ ኣብ ዶብ ጀርመን ፖላንድ እትርከብ ከተማ ይመጽዩ እቶም ናዚ ካብታ ከተማ ብዙሕ ጸብጻብ ይብሎምን ንሳቶም ሞይኡ እንታይ ምዃኑ ምስ ሓተትዎ ንሱ ስራሕ ጫማ በሎም ስለዚ ድማ ከም ኢደ ጥበብ ዘለዎ ሰብ ጫማ ክሰርሕ ኣብቲ ቤት ዕዮ ኣብኡ ኣብቲ መዓስከር መደብዎም ካብቶም ካልኦት ከማና ዝኣመሰሉ ናብ ፋብሪካ ክንሰርሕ ብማይን በረድን እናተሃረመ ምኻድ ዘድልዮ ይነበረን ንሱ ኣብቲ ውሽጢ ገዛ ኮይኑ ይሰርሕ ነበረ ንሕና ጠሚና ኣእጋርና ማይ ምዕጉ ካብ ስራሕ ክንምለስን ከለና ንሱ ኣብ ድሓን ሓለዋትን ብማይ ዘይጠልቀን ከምኡን ጥሜት ዘይብሉን ነበረ ኩሉ ግዜ ነቶም እስራት ዝኸውን ተረፍ መግቢ ነበረ ተረፍ መግቢ መጀመርያ ናብቶም ኣብ መዓስከር ዝነበሩ ሰፈይቲ ክዳን ስራሕቲ ጫማን ጸረብትን ይኸይድ ቅድሚ ናብ ስራሕ ምምጋስና እተን እንሰርሓለን ፋብሪካታትን ምግብና ክምግባና ዝነበረን እንተኾነ እኹል መግቢ ነበረን ናብቲ መዓስከር ኣብ ዝተመለስናሉውን መብዛሕትኡ እዋን ንዓና ዝኸውን ኣይነበረን እዚ ንኹርት ኣዝዩ ጽቡቕ ነበረ መብዛሕትኡ ግዜ ካብቲ ዝያዳ መግቢ ንእሽቶ ትሪፉ ምሳይ ክካፈሎ ይኽእል ነይሩ ነንሕድሕድና ክንተሓላለ ንኽእል ነበርና እዚዩ ሓቀኛ ዓርክነት ኣብ ጓሓፍ እቲ መዓስከር ብዙሕ ዕድል ይርከብ ነይሩ ንኣብነት መጋዝ ናይቶም ጸራቦ ክጎድሞን ከሎ ይድርብዎ ነይሮም ኣብ ክንዲ ነቲ ክቡር ኣቻዮ ዘባኽኖ ኣኪበ ነቲ ኣስናን መጋዝ ጸሪበ ብምእላይ ግርም ከራሩ እሰርሕ ነበርኩም በቲ ኻራ ድማ ዕንፀይቲ ጸሪበ ነቶም ጸራቦ ልሙጽ ለዓት ይገብረሎም ነይረ ነቲ ዘዳለኽዎ ነቶም ካልኦት እስራት ከምኡውን ንኻልኦት ሲቪል ሰባት ብኽዳን ወይ መግቢ ወይ ሳምና ሸጦ ከምቶም ኣብ ካናዳ ሰሪሖም ካብቶም ዝጠቕሙ ነገራት መኽሰብ ዝረኸብሉ ማለት እዮም ብዘይካቶም ናዚ ኣብ ኦስፒች ብዙሓት ሲቪል ሰባት ነይሮም ከሸንቲ መራሕቲ መኪና ጀርመናውያን ወይ ፖላንዳውያን እዮም ከም ዝኾነ ሰብ ካብቲ ኹናት ንምድሓን ኣብኡ ነይሮም ካብኣቶም ነቲ ምሂዘ ዘዳለዎ ኣቕሓ ሸይጠ ብጽሒተ ይወስድ ኣብቲ ፋብሪካ ዝነበረ መሳርሒ ንኣፍቆርቶም ናይ ፈለማ ፊደላት ስሞም ዝተሰምረሉ ቀለበት ንኽሰርሓሉ ይጥቀመሉ ጽብቕቲ ቀለበት ኣቻዮ ብኻምቻ ወይ ሳምና ብምልዋጥ ይነግደላ ሓደ መዓልቲ ሓንቲ ነዃል ዝነበራ ብሓጺን እተሰርሐት ዓባይ ዕትሮ ተደርብያ ረኸብኩም ናተይ መደብ ኣውጻእኩ ነታ ዓባይ ዕትሮ ናብቲ መዓስከር ወሰድኳ ንገለ ካብቶም ሓካይም ናይ እስራት ድማ ኣዘራረብክዎም ኣብ ኦስፒች ብዙሓት ሓካይም ነበሩ ካብ ኩሎም እስራት ማእከላይ ደርቢ ኣይሁዳውያን ጀርመናውያን ምናልባት ክልተ ካብ 10 ብገለ ደረጃ ሓካይም እዮም ነፍሲ ወከፍ ንግሆ ናብ እተፈላለያ ሆስፒታላት ክሰርሑ ብኣውቶቡሳት ይኸዱም ሓደ እዋን ካብ ውግእ ንዝተመልሱ ጉድኣት ወሪዶም ንዝምለሱ ጀርመናውያን ክሕክሙ ናብ ግንባር ይላኣኹም ከምዚ ኣብ ዘጋጥመሉ ሓደ ግዜ ንመዓልታት ይጸንሑ መዓልታዊ ዓስቢ ስርሖም ብድንሽ ይኽፈሎም ንመዓልቲ ዝሰርሕዎ 4 ጥረ ድንሽ ይኽፈሎም ጥረ ድንሽ ግን ኣይትበልዑን ኢኻ መርዝዮም ስለዚ ድማ ናባይ ይመጹ 4 ድንሽ ኣብሲለ እታ ሓንቲ ንዓይ ከም ክፍሊት ወስዳ በዚ ድማ ምስኩርት ዝማቐሎ ዝያዳ መግቢ ረኸብኩም መብዛሕትኡ ምሸት ጁባይ ብደናንሽ መሊኡ ንዕዑ ክረክብ ዘወር ንድራርና ድማ 2 ወይ 3 ንካፈል ሓደ ምሸት በታ ሓለዋ ናይ ናዚ ኤስኤስ ክሓልፍን ከለኹ ሓደ ብምድሃል ሰብ ፍሉጥ ዝኾነ ሓለዋ ረኸበኒ ንሱ ሃንደበት መጽኡ ብድሕረይ ከቕልዓኒ ኽብል ኣነ ገጸይ ናብኡ ስለ ዝመለስኩ ነቲ ደናንሽ መሊኡ ዝነበረ ጁባይ ዝበጦም ከም ዝተሃሰኹ መሲለ እናሓንከስኩ ክኸይድ ነበረኒ ምኽንያቱ ከምኡ እንተዘይገይረ መሊሱ ክወቕዓኒ እዩ ንኩርት ድማ ሎሚ ኣይተሓዘለይ
እተጣሕነ ድንሻ መግብና በልክዎም ክነግረኩም ብዘይ ኩርት ሎሚ ኣነ ኣብዛ ኣይመሃለኹን ነይረ ምስጋናና ዓርከይ ብህይወት ቀፂለ ንሓድሕድና ተሓላሊና ሓደና ክቆስል እንከሎ ወይ ሓሚሙ ምስራሕ ክስእን እንከሎ እቲ ሓደ መግቢ ኣናድዩ ይሕግዞም ብህይወት ክንነብር ንሓድሕድና ተሓጋጊዝና ኣብ ኦስፒች እሱር ብህይወት ዝነብረሉ ብገምጋም 7 ዋርሒ ብዘይ ኩርት ፍርቅ ናይ ዝውን ብህይወት ክጸንሐ ይምኽኣልኩን ጎረረይ ቁስሊ ክገብር እንከሎ መታን ክሓዊ ሻርብኡ ንኽልተ መቲሩ ነቲ ሓደ ምታር ንዓይ ሃበኒ ሰባት ሓደ ዓይነት ሻርባ ጠምጢምና ክርኢና እንከለው ኣሕዋት ይመስሎም ነይሩ ማዕርኽ እንደዚ ዝተቀራረብና ኢና ነርና ኩሉ ግዜ ንግሆ ቅድሚ ስራሕ ምብጋስና ኣብ ውሽጢ እቲ ቀጽሪ እናተዘዋወርና መንፈስና ንምሕዳስ ንዓለል ኣብ መንደቕ ዓይኒ ምድሪ ፈርፊረ ዘዳለኽዎ መሕቢኢ ንሓድሕድና እንለዋወጦ ንኣሽቱ ህያባት ነቐመጥ ሳምና መጽረይ ስኒ ቁራጭ ጨርቅን ነቲ ሂትለር ዝፈጠሮ ኢሰብኣዊ ስፍራ ብህይወት ንምስጋሩ እዝነ ዕርክነትን መስጋናን ኣጋጣሚ ኣገዳሲ ነበረ ብዙሓት ሰባት ኣብ ክንዲ ምስኩነታት መቐጻል ህይወቶም ክሕልፉ መሪጾም ኣዝዩ ልሙን መንባር እውን ንዕኡ ዝገልጽ ኣዘራርባ ነበረ ከድናብቲ ትሪኮላታ እታ ካብቲ ዓቢ ህንፃ ዓቢ ማዓስከር ኦስፒች ንእስ ዝበለት ኦስፒች ካልኤቲ ቢርኪናው ብኤሌክትሪክ ዝተተሓሓዘ ሓጹር ነበረ ነዚ ሓጹር ምትንካፍ ድማ ፍሉጥ ሞት እዮም ስለዚ ድማ እቶም ናዚ ቀቲሎሞም መታን ከይዓግቡ እስራት በዓላቶም ህይወቶም ንምሕላፍ ናብቲ ስልኪ ኸይዶም ይጭብጥዎ ነበሩ ብኸምዚ ገባብ ክልተ ዕረኽተይ ስኢነ ንሳቶም ናብቲ ስልኪ ሓጹር ጥራሕ ዕራቆም ከይዶም ሒዞሞ ንዓዓቶም ኣይሕዘሎምን ብርግጽ ኣነ እውን ሞት ዝመረጽ ኩሉ ብዙሕ እዋናት ነይሩ ንሕና ከርዲድናን ሓሚምናን ኢና ብዙሕ ግዜ ንኺድ መንባር ትርጉሙ እንታይ እዩ ጽባሕ ክንሰኣ ጥራሕ ይብሎ ነበርኩ ንኩርት ተኣዋይምኒ ናብቲ ስልኪ ኸይድ ኣይገደፈንን እዚዩ እቲ ዝበለጸ ኣነ እተመሃርኩሉ እቲ ዝዓበየ ነገር ክትገብሮ ዝግባኣካ ብኻልእ ሰብ ክትፍቀር ከም ዘለካ እዩ ነዚ ኣዓረይ ክጸቕጠሉ ደልያ ኣነ ብፍላይ ንመንእስያት ብዘይ ዕርክነት ሰብኣውነት ብላሽ ዓርኪ ብህይወት ከም ዘለኻ ዘዘኻኽረካ እዩ ኦስፒች መባህረሪትን ሰፈር ዘይሕሰብ ረዓድን እያ ኣነ ግን ብሳላ ኩርት ዓርከዩ ብህይወት ጸኒሐ ንጽባሕቱ እተቐጽል መዓልቲ ንዕመታን ክርኢ ክብል ጸኒሐ ሓደ ንፉዕ ዓርኪ ምህላው ማለት ኣብ ዓለም ሓድሽ ትርጉም ዘለዎ መኽሳት ማለት እዩ ሓደ ንፉዕ ዓርኪ ከም ዓለምካ ክኸውን ይኽእል እዩ እዚ ካብቲ እንካፈሎ ዝነበርና ምዉቕ ልብሲ ወይ መድሃኒት ዝበልጽ ኣዝዩ ገዳሲ እዩ እቲ ዝበለጸ መጻንዕ መንፈስ ዕርክነት እዩ በቲ ዕርክነት ነቲ ዘይከኣል ከም ዝከኣል ንገብሮ ምዕራፍ 7 ትምህርቲ መድሕን ህይወት እዩ ካልኣይ ምድብ ስርሐይ ኣብ ዕድና ኸሰል ከም ሸቃላይ ነበረ ኣብቲ ናይ መጀመርያ ምምራጽ እስራት ንመንገል ብምዝራበይ ማዕጻዕቲ ድዩ ወይ ዛጊት እውን ምስ ሓይለይ ምንባረይ ምዃኑ ብዛዕባቲ ምኽንያት ዝፈለጥኮ እኳ እንተዘይነበረኒ ንዓይ ናብቲ ዓሚቕ ቦታ ከሰል ክዕድን ሰዲዶምኒ ንሕና ብጉጅለ 7 ሰርሕ ነበርና ሓደ ካባና ነቲ ከሰል ብመንኮሊ ትራፓኖ የፋኽሶ እቶም ካልኦት 6 ድማ ነቲ ናብ ጽፍሒ መሬት ዝድይብ ኣብ ባጎኒ ንጽዕኖም እቲ ስራሕ ሕቖ ዝሰብርን ኣዝዩ ኸቢድን እዩ ዶም መበል ቦታ እውን ኣይነበሮን ናብ ዝኾነ ንንቀሳቐሶ ነንፋሖኽ ነበርና ካብ ወጋሕታ ሰዓት 6 ክሳብ ፀሓይ ዕራብ ሰዓት 6 ክንሰርሕን ኣብቲ ግዜቲ 6 ባጎኒ ክንጽዕነን ነበረና ነቲ ኽቡር ዕረፍቲ ዝኸውን ዕድር ረኣና ስለዚ ድማ ዝተዋሃበና እጃም ሰዓት 2 ንምምላእ ኣበርቲዕና ብምስራሕ ቅድሚ ናብቲ ግናይ መደቀሲና መኸድና ሒደት ሰዓታት ንዓረፍ ስራሕ ፈጺምና መብራህቲ ጥፊእና ቁርብተይ ንደቅስ ድሕሪ ቀትሪ ሓደ መዓልቲ ምስተንሳእና ሓደ ማዓለቲ ናዚ ኣብ ልዕልና ዝነበሮ ጽልኢን ጸልኣና ዝነበረ መተሃላለኽትና ጉጅለ ፖላንዳውያን ክርስቲያን ነቲ ንሕና ዝመልኣናዮ ባጎኒ ሰሪዖም ብናቶም ባጎኒ ተከእዎ ኣብ ስራሕ ኣዝዮም ሁክያት እዮም ንሕና ክንቐጻዕ ድማ
ሕኩሳት ነበሮም ነቲ ነገር ዝድግፎ እኳ እንተዘይኮንኩ ነቲ ሓለዋ ኣኽብሮትና ንምግላጽ ካብ ቦታ ማዕደን ክንወፅእ እንከለና ብመስርዕ ኮይና ቆቢዕና ነውፅእ ኣነ መስርዕ ቆሪፀ እንታይ ከም ዘጋጠመ ንምንጋር ናብቲ ሓለዋ ዝነበረ ወታደር ከትኩም ናብ መስርዕ ክምለስ ኣጉርዓለይ ክካታዕ ኣፈይ ምስ ከፈትኩ ብጉስጢ ኣፈይ ለጎሞም ሓንቲ ካብቲ ጉስጢ ኣብ የማን ገፀይ ልክዕ እዝነይ ጨልጊሙኒ ከበሮ እዝነይ ንገለ እዋን ደመየ ብድሕርዚ ኣብ ሓፂር ግዜ ናብ ቤት ጽሕፈት ተጸዊዐ ንመጀመርያ ግዜ ንኣዛዚ እቲ መዓስከር ረኸብክዎ ንሱ እንታይ ከም ዝግበር ዘሎ ሓተተኒ ብዛዕባ እቲ ስርሒትን ሓለዋ ናዝን ዝወቕዓኒ ነገርክዎ ክትቀትሉና ተደሊኹም ረሹንና ወድእዎ ንሕና በርቲዕና ስለንዓይ ኣብ ሓደ ወይ ክልተ ወርሒ ክንመወት ኢና እዞም ካልኦት እስራት ዕዮና ኸባና ይወስድዎ ምስ በልክዎም ተሰጎኩም ኣብዚ ስዕብ ሰሙን ኣብ ምድብ ስራሕና ፖላንዳውያን ዝበሃል ኣይነበረን ኩሉ ሰብ ሓቂፍንን ኣመስጊኑንን እንተኾነ በታ ሓለዋ ዝሃረመኒ ጉስጢ ንኣዋርሕ ደሓና ይነበርኩን ንነዊሕ እዋን ርእሰይ ሓመም ኣዒንተይ ድማ ሕውዙዝ ይብለኒ ነበረ እንተኾነ ንመሰለይ መሰለቶም መሳርሕተይ እንደው ምባለይ ሕጉስ ነበርኩም ኣነ ተሃስየ እንተኾነ ካብታ መዓልቲ እቲኣ ህይወቶም ቀሊል ኮነሎም እዚ ንዓይ ከም ድሓን ውፅኢት ዝረኸብ ኩሉ ኮይኑ ስማዓኒ ብድሕሪ ፍጻሜ ምስ ወከልቲ ኬሚካላውን ፋርማስያውን ትካል ኢንትረሰን ገማይንሻፍት ፋርቤኒ ኢንዱስትሪ ኢጂ ክራኸብ ተጸዋዕኩም ሽዑ ኣብ ሓደ ሓድሽ ምድብ ስራሕ ከም ዝኣቱ ተነግረኒ ነቲ መዓስከር ዝከታተል መኮንን ናዚ ኤስኤስ ኣነ ኣብ ምህንዳስ መካኒካዊ ልክዕነት ክእለት ከም ዘለኒ ተገንዚቡ ከም ኣብ ቁጠባ ኣዝየ ተደላየ ኣይሁድ መደበኒ እዞም ጀርመናውያን ንዝኾነ ነገር ፍሉይ ቃል ኣለዎም ክሳብ ኣብ ስራሕ ዘለኹ ክሳብ ጀርመናውያን መኽሰብ ዘምጻእኹሎም ብህይወት ክነብር ይኽእል እየ ኣብ ሰለስተ እተፈላለየ ኣጋጣሚታት ናብ ክፍሊ ጋዝ ከይደ እየ ናብኡ ክኣቱ ምናልባት 30 ሜትሮ ክተርፈኒ እንከሎ እቲ ሓላዊ ሽመይን ቁፅረይን ሞያይን ርዩ ኣውፅዎ 172338 ቢሉ ጨተረም ሰለስተ ግዜ ነቦይ ነቲ ህይወተይ ንምድሓን ክመሃር ከም ዘለኒ ዝደረኸኒ ኣቦይ ብውሽጢ መስገንኩም ንሱ ኩሉ ግዜ ብዛዕባ ኣገዳስነት ትምህርቲ ኣትሪሩ ይዛረብ ነይሩ ሰብ ንዓለም ዘበርክተሉ መንገዲ ትምህርቲ ምዃኑን ንሕብረተሰብ ብግቡእ ክሰርሕ ነፍሲ ወከፍ ተርኡ ክጻወት ትምህርቲ ኣገዳሲ ምዃኑን ይርዳእ ነይሩ ካብኡ ሓሊፉ ብዛዕባ ዓለም ገለ መሰረታዊ ነገር ተረዲኡ ነይሩ ማሽነሪ ሕብረተሰብ ከም ተኽሰርሖ ዝግብኦ ኩሉ ግዜ ኣይሰርሕን ይኸውን ኣብ ጀርመን ብምልኡ ተበታቲኹ እንተኾነ ገለ ክፋሉ መስራሕ ቀፂሉ ክሳብቲ ሞያዊ ክእለተይ ጠቃሚ ዝኾነሉ ህይወት ውሕስ ክኸውን እዩ ኣብ ኣይጂ ፋርበት መካኒካዊ መሃንድስ ኮንኩም ንሳቶም ኣንጻር ኣይሁዳውያን ዝኸፍአ በደል ዝፈጸሙ እዮም ኣብ ፋብሪካታቶም ልዕሊ 30,000 ሰባት ዝኣሰበን ይሰርሑ ነይሮም ልዕሊ 1 ሚልዮን ሰባት ኣብ ክፍሊ ጋዝ ዝቐተለ ዛይክሎን እተባህለ መርዛም ጋዝ ንሳቶም ኣቕሪቦሞም ብዝኾነ ነተን ፋብሪካታት ኣመስግን ብዘይተን ፋብሪካታት ምሞትና ነርና ኣብ ኦስፒች ካብ 1 ሚልዮን ንላዕሊ ሞይቶም ኣብ ካልኦት ዝስራሕ ዘይነበረ ማዓስከራት ነቶም ናይ ናዚ ኤስኤስ ሙሉእ ብምሉእ ከጽንቱ ዝኽልክሎም ነገር ዘይነበረ ማዓስከራት ነይረንን ወነንተን ፋብሪካ ብህይወት ክንጸንሕን ክንሰርሓሎምን ቫይታሚንን ግሉኮዝን ብመርፊ ይህቡና ነይሮም ብቁዕጥዕና ሃልዩና ክንሰርሓሎም ንረብሖም እዩ እቶም ኤስኤስ ናዚ ዝተፈላለዩ ቀዳምነታት ነበሮም ንኹላትና ኸኦትሉና ድሌት ነበሮም ከም እተኻሎም ብዝሕሰብ ካባና ኸኦትሉ መምርሒ ተዋሂቦም ነበረ ሂትለር ንህላወ ናይ ኣይሁዳውያን ዛዛም መፍትሒ ትእዛዝ ሂብዮም ማዓስከራት መዳጎነቶም ናይ ኤስኤስ መንፈስና ንምስባር ጥራይ ዘይኮነ ፈጺሞም ከዕንውናዮም ቆይሞም እቶም ላዕለዎት ሰበ ስልጣን አንቀቲ ናይ ትእዛዛም መፍትሒ ብስራሕ ምጽናት ቨርኒቹህንቱን ዱርክ ኣርበርት ይብልዎ ነቲ ጊላዊ ዕዮም ነፍስ ወከፍ ኣይሁዳዊ ከኦትሉ ቆሪጾም እዮም ብዝቐልጠፈ ከኦትሉና ግን ኣይከኣሉን ክንደይ ኻባና ብጢት ወጊኦም ብብልሒ ወጊኦም ብማህረምቲ
بغاز قتيلهم بزي قدس ببابور معالتاوي زيارة سبات يمزو نبرم أب حد أوان اتم أسرات بديهم تقاليسهم قلدك عنستيو كاب بركيناو تتوكوستي كاب زفري كروب اتباهل فابريكا كاب سرحان بحبو زوز او تفنجار حيزن متين كل جيزة اتؤتونات نخزحل أما عالتي كلتا ساعات دوي بالنبرم اتؤتونات زحيلون كله اتم اوبريترات بتتوكوستي حاسي رمو سبات كل عو نابقو مسعاتو اتريسا زكات صلولو عنيوم نحاد ورحز أكل بقات صالي ريساي نبرن كفل غازاي نبرن ازي ازيو دنك يبلنا تكيلبون حما اشتا بوتا يلبون انتو خنا كاو زبلت اتونات سريحم كاو زخف اد ما هونم